እዛ ዶና ምሳኻ ነይረ ኣብቲ ዓዲ ኣለኻ። ኣበይ ከድለኻ መሲሙ? ኣነ ጀርመን ኣሎ። ጀርመን ኢኻ? እየ ኣይመስል እንዴ? ኣይመስል። ስምዓ ደሞ ሕጂ ነግረካ እንዶ እዚኣ ፕሮሰስ ክትገብረላ ትኽእሎ ነዛ ኸጀይባ እንዴ እዚ? ግን ስምዓ ንኸማኽረካ ኣነ ኢልና ነወዳት ንመክር ዘለና ከምዚ ገዛ ክራያ ገለ ኩሉ እሱ ባዕላ ትኽፈሎ። ነይታይ? ገዛ ክራያ ገለ መለ ኩሉ። ነዛ ክስታይ ማለት ከ? ኣታ ሙሉእ ዝበለ ህይወት እዩ ዘሎ ያ። ኣረ እኮ ነጃሕ። ረኽባ ድም ገዛ። ነጃሕ ነጃሕ። ናይ ገዘርና እኮ ዶና ሼፍ ከይረ ከፊላ ዓር። ግን መሰታ ዕድሚኣ ገለ ኩሉ ሓቲትካ ዲኻ? ኣታ እንካ ተሓስብ ከያ ከመይ እዩ ተዓብየን ትመስል? ሓቁ ሓቁ ድዩ? እዋ ሓቁ እዩ ኣላቶ እኮ ናይ ብሓቂ እኮ ሰበይቲ እያ። እጅድ ናይ ብሓቂ ይብላታ። ርኢና ሰሚዕና። ግን ከመይ ይባካ ዶና ከመይ ሪኢካ ባ? ኬፍ ኣላ ኬፍ ኣላ ግን ጀርመን ደኣ ጀርመን መዓት ሓራም ኣለዋ ምሽ? መዓት መዓት መፂኻ ትፈዱ? ክመፅእ ግን ናብ ገለ መዓልቲ። ሆላንድ? ኣው ዳይኮትኩም። ኣንተ መዓልቲ ብናይ ፍትሒ ክትኣቱ ርኢካ ነይረ ኢልያንስ። ፅባሕ ገዛ ዲኻ? መሲልካ ክብድላ ተደሊ ነዛ ዶና ኣነ ምበደልኳ ነይረ ኖርማል እዩ ተረዲኻና ኣብዚ ቪድዮ ውፅኤ ገለ መለ ክሳይ ገብሮ ግን ጀስ ጓል እያ ከምኣ ጓል ኣይደልን ምክንያቱ ማዘረይ ካብ ንእሽተይ ክትዕብየኒ ከላ ኣደይ ትሞት ከምዚ ንበዓት ጓል ሰዲዱ ኣይሰደካን ገለ ስለዳበለት ዘዕበየትኒ ንበዓት ጓል ከፍርሃኒ ማለት እዩ ተረዲኻኒ ፊልካ ሕጂ ብኸምኡ ስለ ዝኾነ ግድል ሕጂ ስኻ ምሻሎ ኣብ ሕሉፍ ህይወት ኣይንበርን እዩ ኩሉ ግዜ ከምዚ ሓድሽ ህይወት ተጀሚርካ ጉዳይ ሓድሽ ህይወትካ ጥራይ ግበር። ያ ሕጂ ከምዚ ወላ ኮመንት ኣብ ክስእል እያ ነይረ፣ እቲ ኮመንት ጽሕፍዋ። ኣነ ዝብለኩም ኣብ ኮመንት ጽሕፉልካ ነይሮም፣ ኣብቲ ኮመንት እዚ ሕሉፍ ገለ ተሓተካ ነይራ፣ ቁሩብ ኣዋጢራትካ። ሕሉፍ ህይወተይ እንዲ ኣብ ሕሉፍ ህይወትካ መቸም ኣይትነብርን እያ፣ ተረዲኹም? ካባይ ተማሃሩ ዝብለኩም ዝኽእል ኣነ ጀስት ዝኾነ ቪድዮ ገለ መለ ኣይትውዕል። ድሕሪ ነሳ ፖስት ተላቶ ኣነ ግብረ ይፍደያ ጥራሕ ክብል ዝኽእል፣ ተረዲኹምኒ? ኣብዚ ውፅኤ ኣነ ቪድዮ ገይረ ገለ መለ ከምዚ ገይራ ከምዚ ገይራ ክብል ምኽኣልኩ ነይረ፣ ግን ኣይደልን እየ። ምኽንያቱ ጓል እያ፣ ተረዲኹምኒ? ከማ ጓል ከዓ ንዓይ በዲላትካ ድያ? በዲላትካ ድያ? ጸገም መን ድዩ ሰሙን ዓርኪ? መን ምኽብል እየ? ኣነ ክፈርድ ኣይክእልን እየ። ተረዲኻኒ? ግን እቲ ቪድዮ ግን ኣነ ረስዐዮ ዝነበርኩ ህይወት እዩ። ገለ ማራ ሓድሽ ህይወት ገለ መለ ዝጀመርኩ እዩ። ናይ ኤክሰይ እኮ እዩ። ናይ ክንደይ ዓመት እዩ እኮ? ናይ ቅድሚ 2 ዓመት። ዓመትን 6 ወርሒ፣ ናይ ፋስት 2 ዓመት ገይሩ ክኸውን እዩ። ክላ 6 ወርሒ ጌርካ ደኣ 2 ወርሒ ግበሮ። ቲክቶክ ኣብ ዝዝርጋሕ ጥራይ ስኸ ነጊሩ ኣሎ። 2 ሰሙን ዶ ገይሩ? ግን እሞ ኖርማል እዩ። ጥራሕ ነብሶም ክዝርግሑ ኣሎ እንታይ? እው፣ ግን ብፍላይ ዓርኪ ቁም ነገር ከም ብፍላይ ጋይስ፣ ኣነ ሕጂ ቪድዮ ከፊት እየ ዝዛረበኩም ዘሎ፣ ወላ ሓንቲ ዘሕፍር ነገር የብለይን። ጥራሕ ገርመካስ ከማኒስ ነብሰይ ተሰከፍኩላ፣ ኣነ ጀስት ፋሚሊ ተሰኪፈ ማለት ማዘረይ ከዓ ኩሉ ነገር ስለ ትፈልጥ ፀናት እሞ ኖርማል እንዲ፣ ምክንያቱ ናይ ክስታይ ትፈልጥ ፀኒሓ ማዘር። ኣብ ክስታይ ዘለኻስ ኣብ ማስ ሜድያ ዘለኻስ ዕንቅፋት ዘሎ እዩ ገለገለ ምስ በለትኒ በቃ ተረጋጊ፣ ተረዲኻኒ? ድሓር ደዊለላ ደዊለላ እንታይ ኢላትኒ? መሓዘይ ኣውፅያቶ ዶ ገለ ዶ ገለ ዘየለ ምሾ በቃ ከምዚ ክስታይ በቃ ኣምሰልነት እዩ ዝብላ። ሕጂ እንታይ ኢለያ ሸዓነ ኣነ ወዲ ኢለያ፣ ተረዲኻኒ? ወዲ ስለ ዝኾንኩ ክንደይ ኣውፅኤ ክበሃል እምበር ምስ ክንደይ ከይዱ ይበሃል። ንስኺ ግን ጓል ኢኺ፣ ምስ ክንደይ ኢኺ ትዘሪ ነይርኪ ኢለያ። ተረዲኻኒ? ደሓር ሰማዕ ከለኹ ንዓኻ ብክልቲኡ ሰማዕ ከለኹ ሰማዕ ቀጥል ቀጥል። ኣነ እዚ ሕጂ ንትን ኢለ ክዛረበኪ ይክእልኒ። ንስኺ ፖስት ቴልክዮ ግብሪ ክሪኦ ኣምላኽ ፍደይኪ። እንድሕር ንስኺ ፖስት ተዘይልክዮ ግን ክስታይ ክሪኦ ኣምላኽ ወፃኪ ኢለ። ኣነ ወዲ እየ፣ ኖርማል እዩ ንዓይ። ቀንዲ እቲ ጉዳይ ንስኺ እንኳዕ ጥራሕ ኣነ ካብቲ ገበን ነፃ ኾንኩ ኢለ። ስለዚ ወላ ሓንቲ ክዛረብ ኣይክእልን፣ ምኽንያቱ ጓል እያ። ብድሕሪ ንኽእል ከይና፣ ብድሕሪ ትጋገ ትኽእል እያ፣ ገለ መለ፣ እ? ብድሕሪ እቲ ስእሊ ምስ ተዘርግሐ ሰዲቐ ሸር ኢልካ። እንታይ ካኒ? ብድሕሪ ንኽእል ከይና፣ ብድሕሪ እቲ ሸር ምስ በልካዮ ናይ ብድሕሪ እኒ ነው ዝኸውን ዘሎ ዳ። እሞ እንታይ ኢላትካ ሓጂ? ብድሕሪ እሳ ምዃና ቁሩብ ኣንፈት ረኺብካ ዶ ከምዚ ሳም ዘርግሓቶ ገለ? ያ፣ ዘረባ ከምዚ ክልተ መልሓስ ተዛሪባት። ሰብ ትሪኦ እኮ ኢኻ፣ ከምዚ ትካይዱ ገለ ትክዛረቦ ደልየ ገለሲ። ና፣ ና፣ ክልተ መጀመርያ እንታይ ኢላትኒ መሲልካ? መጀመርያ ተሰሪቕኒ ኢላትኒ፣ ሃክ ተገይሩ ኢላትኒ፣ ድሓር ከዓ ካብ መሓዛይ ተሰሪቑ ገለ ገለ ኢላትኒ። ኢልካዮ ዶ? ስዒልካዮ ዶ? እንድሕር እታ ፖስት ኢላቶ ኖርማል እዩ። ኣነ ወዲ ተረዲኻኒ? ኩላ ሰብ ባክግራውንድ ኣለዋ እኮ ኣብዚኣ። እንታይ እንታይ ከም ዝገበረት እኮ ትፈልጥ እያ። ኩሉ ዳሊ ኩሉ ምሳይ ሰብ ወፂኡ እምበር። ኩሉ ኣለና፣ እንታይ እሞ? ፈኸይስካ ይትፈልጥ ሕጂ እሳ? ተኸይሰ፣ እ? መጀመርያ ኪሲንግ ናትካ መስለኒ። መዓስ ነይሩ ፊልም? መስለኒ። መጀመርያ ኪሲንግ ናትካ መዓስ ነይሩ? ናይ ግን ቪድዮ የብለይን። ቪድዮ የብለይን። ማለት እብለካስ፣ ኖ፣ ኖ፣ ኣብኡ ከለኻ እምበር ናይ መጀመርያ ኪሲንግ ናትካ ኣበይ ነይሩ? ኣብ ኤርትራ ድዩ? ኣብዚ ድዩ? ችድ፣ ኣብ ኤርትራ ናይ ዳዓውች እንደ ነይሩ። ተወሳኺ? ኣበይ? ኣብዚ? ኣብዚ። ከመይ? ቀጥቀጥ ቀጥቀጥ ኢልክ ዶ ነፍስኻ? ኣግስ ኣነ ጓልና ሰዓምኩ ዓይነይ ቋሕ ኣብሎ ወላዲተይ። ኣብ ቅድሚ ኣምላኽ። እዋ። ከምዚ ማለት ከምዚ ኣነ ወላዲተይ ኩነታት ትርኢ የማን ጸጋ ኣብ ቅድሚ ኣምላኽ ያ መስቀለይ። ከምዚ ምሳለካ ማ ቋሕ ኢለሲ እቲ ዓይና ብሎ ጥምቶስ። ኣታ ናይ ወሎ እንደዚ ደሓን ዋ። ግን ኣብ ቅድሚ ኣምላኽ ወላዲተይ ግን እንደዚ ገሪም። ኣነ እንታይ መጀመርታ ንዓይ ኖርማል፣ ሓቂ ዘረባ፣ ኖርማል ሓቂ ነርካ ዘረባ። ማለት እዩ? ሓቂ ክዛረብ ንዓይ ደስ ትብለኒ ምስዓም ኣብዚኣ። ክሳድ? የተነገር። እንታይ ሞ ጸገም ኣለዎ? ኖርማል እንዲ ሞታ፣ ኣታ ሕብረተሰብና ግን ከም ዝጸቓጥ ኮይኑ። ሓተካ። እ? ግን ኣብቲ ሰዓማ ገለሲ፣ ኣብኣ ሓጒስ ማለት በቃ ዝተኪያ። ናይ ገሊኦም ሪኦም እንዲ ቲክቶክ ረስዕዎም ከለዉ ሲ ጥራይ ይብሉ። ብላይፍ ናትካ You perfect. You perfect kissing. ሲሆን ንፍዕት እያ። ናይ ኣነስ ዕዮ ዝነበርኩ ህይወት፣ ኣነስ ኣይዘከርኩዎን ከማን ነቲ ቪድዮ። እንኳን ኣይዘከርኩዎን። ባዕልኻ ኪስ ጀሚርካ። እ? ኪስ ባዕልኻ ኣታ ጀሚርካ ቅድም በዚ ኣቢሎ። ኣታ ፊላ ኣነ ቅድም ዕዋላ እኮ ነይረ። ሕጂ ተለዊጠ ገለ። ቅድም ጢኖ ዕዋላ ነይረ ዝብል። ወዲ ሓቂ ዘረባ እንታይ መሲልኒ፣ እቲ ድራማ ገለስ ከም ዝተራስኑ ዘለኹ መሲልንስ፣ ሽዑ እቲ ስእሊ ምስ ተዘርግሐስ፣ ከም ኣብ ቅድሚ ኣምላኽ ሸር ደልክያ መሲልኒ። ኣነ እውን ኣብ ቪድዮ ክሰርሕ ሓሲበስ፣ እዛ ወረቐት ናተይ ገታይ እስከ፣ እቲ ፕሮፋይልስ ብናተይ ሽም ገይራቶ። ኣይትክ- እስከ እዚኣ ክሰኒ ከመይ? እቲ ፕሮፋይል ሲ ብናተይ ሽም ተኾይኑ፣ ተረዲኻኒ? እቲ ፕሮፋይል ሲ ብናተይ ሽም ገይሮም። ሽዑ እሳ ከም ዝርጋሕኻዮ ክምስል ማለት እዩ። በቃ፣ ከምኡ ነይሩ ዝሓዝ። ባይ ዘ ወይ፣ ኣታ ክንደይ ተንኮል፣ ክንደይ ተንኮለኛ ሰብ ኣሎ ግን ኣታ ኣብዛ ዓለም ኣታ ፊልም። እውይ። እ? ናይ ባዕልኹም ይኾንኩም እነዳደልኩም ሓሰውቲ። ማእሰን ናተይ ወዲ እንታይ እስከ? ንስኻ ሕጂ ኣብዛ ዘለኻ ማለት እንታይ ነው ዝጽፍልካ ዘለኹ? ዋይ። ዝመጽእ መዘራረቢ ኮይነ ይፈልጥኒ፣ ንመጀመርታ ግዜ ነይራ ሹ። ትፈልጥ? እዚኣ ኣታ ናይ ወዲ፣ ክሳይዳ። ንስኻ እኮ ለሚድካያ ትኸውን ኢኻ፣ ንስኻ ለሚድካያ ትኸውን ኢኻ፣ ቅድሚ ሕጂ። ማለት ዝመዘራረቢ ገለ መለ። ኣነ ለሚደ እንደ ኣነ እዛ ናተይ ቲክቶክ ደኣ ምገዛይ እኒ፣ ኣይዳ፣ ሞተው ይሞት ይፈልጥ። ኣታ ናተይ ግን ናይ መጀመርታ ኮይነ ኣነ ይመስለኒ። ኣወል ከምዚ ደሓን እዩ። ከምዚ ናይ ቲክቶክ ክነግረካ፣ ናይ ቲክቶክ ባህሪ፣ ናይ እሱ እዩ። Thank you, thank you, thank you. ኣጀንዳ ወርሒ ትኸይድ። ከይዳ ተባሂላ፣ ከይዳ፣ ከይዳ፣ ከይዳ ተባሂላ ክልተ ሰሙን። ከይዳ ተባሂላ ሰለስተ ሰሙን። ከይዳ ተባሂላ ሓሲራ ተባሂላ ከዓ ሓንቲ ሰሙን። ድሕሪ ሓንቲ ሰሙን ኣታ ፊልድ ኣብ ቴሌግራም ክንረኽቦ ኢና ብሉካ ኣለዉ። ከም ሰበይ በሎም እንታይ ኩላትና እውን ጸንሕ። እንታይ ተገበ? It's normal. ከም ዘልካዮ እንተኮይኑ ደኣ እሞ ሕጂ ስምዓ እንዶ፣ ሕጂ ንኣብነት ካሜራ ተኣስረልካ ነይራ ድያ ምሳኻ? ኣታ ከልያኖ ዘሮና እንታይ ገይራትካ በላ በጃ ኢልናካ ዝክራማ ይደል። ኩላትና ተፈራሪሕና ሞይትና ደኣ። ማለት ኣለክ ድዩ? እቲ ነፋራ ተሰራሲትኪ ፊሊ። ባክግራውንድኻ ጽሪ፣ እዛ ወዲ። ባክግራውንድኻ ጽሪ። ጉዳይና ኣይኮነ። በይላታ ወዲ ሓጂ። ወዲ ሓጂ ከይደቆስካ ሓንቲ። ምኽንያቱ ክወፅእ ተባሂሉ። ናይ ሰብ ኣክቲቪስት ክወፅእ ተባሂሉ። ከይዳ ክወፅእ ተባሂሉ ቅድሚ ሰብ እዩ። ለትኸፍል እዩ ኣብ ቅድሚ ኣምላኽ። ኣብ ጀርመን ሾርት ኢሎሞ። ነንሕድና ግን ዋዕዋዕ ንበሃል ኣለና። ካነ ግን ጽቡቕ ህይወት እዩ። ባይዘወይ ሰይሞን ዓርኪ፣ ወይ ኣታ ብጻይ ደቂሱ። ባክግራውንድ እዩ በቃ፣ ጋይስ፣ ባክግራውንድ እዩ። ኣነ ሓድሽ ህይወት ሞት ግዴኻ ተባሂሉ። ሓድሽ ህይወት ጀሚረ እየ፣ ጋይስ። ክትርእዩ ንኸለኹም ወዲ ማሚ። ቀጻሪ ረኸበና ጽባሕ። ወዲ ማሚ ኣምሾ ዝመስል። ወዲ ማሚ እንዳ ክትመስል። ገሪሙና እንዲ። ያላ፣ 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 ሕጂ ዕላል ከይንሕዝ፣ ቻው። በቃ፣ በቃ፣ ቪላ ዓርኪ። ኣለኻ ጽባሕ? ጽባሕ ኣለዎ። ጽባሕ ጊፍተራት ሒዘዮም ክመጽእ እየ፣ ክጭፍጭፎም ኢና። ኣምጻዮ ነዚ ደይረብሕ ሰብ ክንቆትሎ ኢና። ኤሌክትሪክ ሓዚልካ ዘረባ ኣሎ። ኤሌክትሪክ ሓዚልካ። ኣታ ወዲ፣ ኣታ ናይ ብሓቂ ዶ ተዛሪቡ ይኸውን? ክቐትለና እዩ። ግን ክረኽቦ እየ፣ ኣይገድፎን እየ። ኣነ ህልኽ ስራሕ። ኣታ ዝግኦ እኮ፣ ኣደይ ትሙት፣ ኣነስ ክዕውር። ኣብዛ ጫፍ እዝኑ ከጭሩም እየ። ኣብዛ ጫፍ እዝኑ ከጭሩም እየ። ክዕውረካ ኢለ ነይረ። ኣታ ትግዖ እኮ ሙሲባ እኮ እዩ። ኣብ ዓይንኻ። ደይገደፋ ለይ፣ ቅድሚ ኣምላኽ ሓሚምኒ። ምስ ከምዚኣ ኣብዚ እንታይ እንደ ገይረዮ፣ ኣብዚ ገይረዮ ሲ፣ ግን እንታይ ሓሚምኒ? ምስ ሰሓቅኩ ንብዓት ወፂኡ። ቀጭ ኣኸለ። ነገርና ንሰምዕ ኣለና። ባዕልኹም ከ ኢልኩምና። ኣታ ኣብዚ እምበር ኣብ ቴሌግራም ሲ ናይ ሰላም ይብሉ። በፂሕካ ድዩ? ሰላም ኢልካ? እንድዒ። ሰላም፣ ሰላም። ሰላም ኢልኩም። ቻት። ሰላም። ናይ ሰሎ ኣታ እሞ መን እያ ሰላም? ዘይትዕርፍ ኢሉ ክዕርፍ ኣብ ቅድሚ ኣምላኽ ንክዕርፍ ኣለና። ኣታ ናይ መን ሰላም እዩ? ኣታ ንበሉ ወዲ ኣታ ንዕሎም እያ። ኣታ ይተርፍ እንዲ ኣታ ሻዕብያ ትብል ሰይቲ ጎጆ። ሰላም ካል ሻዕብያ ትብል ሰይቲ ጎጆ። ጎጆ። ይታ። ኣታ ፍርኣና እንኳዕ ሓፍቲ ዕምባባ። What the fuck? ቸት፣ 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 ኣታ ራሱ ነው ከያም ዘሎ። ኦብሳላ እያ። እዛ ናይ ዓንዶ ከባ ከመይ ኣቢላ ዓርኪ? ኣታ ሰላም፣ ኣታ ሰላም፣ እዚኣ ሓፍቲ ዕምባባ፣ እዚኣ ንዓና ትካታዓልና፣ እዚኣ ዘወዳ ትኸውን። ኦ። ንዓ ዲኻ እታ? ኣብ ቅድሚ ኣምላኽ ሓፍቲ ዕምባባ፣ የስ። ኣታ ናይ መን እዩ ዝብል ዘሎ? ኣብ ቴሌግራም ሪኢኹሞ? ኣዋ። ኣታ እንታይ ይብልኻ ዘሎ? ኣታ ራሱ እንታይ ዘሎ? ኣድጊ ዓኮርካ ሓለ ክትከውን እያ። ኣድጊ ዓኮርካ ሓለ እዚኣ። ስምዓኒ ኣሎ እባ። ስምዓኒ ኣሎ። ስምዓኒ ኣለኻ ዶ? ከመይ እባ እዚ ናይ ክሳይ ከባ? ኾነ ሰብ ገለ፣ ኦ። ችድ ናይ ጣጣ ያሳክት ከራስኖም እዩ። ከራስኖም ኢሎም፣ እሺ? እዛ እኮ ወሓሽ እንዳመሰለ ጎራሕ እኮ እዩ። ጎራሕ መዓት እኮ። እምቧ። ናይ ጣጣ ጎራሕ። ኣብዚ ቲክቶክ ካልእ ሰብ ዝኾነ እምበር ጎራሕ መዓት እኮ። ክትወልካ ዶ ወላ እታ ሞዴል? ክነምፅኣ ዶ? መን? እታ ሰበይቱ። ኣላ ድያ? ኣላ መስለኒ። ቸቸት፣ ኣታ እንታይ ክንገብራ ቋዕ? ኣነ ሓበጃ ካልና ካብዚ ኻና ኣኽለና፣ ኣኽለና ጉዳይ ክትነውሓኒ፣ ወላዲተይ ጽባሕ እኮ ኣነ ጽባሕ ስራሕ ድያ? እወ፣ 2 ሰዓት ደቂ ሰዓት እንድያ እታ ንጎ ወይ ሰዓት 6 ገለ። ግን ደሓን እያ፣ ርእሰይ ከም ድግሞም እኮ ወላዲተይ ቀልጢፋ ትስኽእል እያ፣ ርእሰይ ቀልጢፋ ከምዚ። ኣታ ሎማዓንቲ ግን ተቐዛዚና ኣብ ቅድሚ ኣምላኽ። ኣጸሊልናዮም እኮ ነዞም ህዝቢ። ደይገደፉልና እሞ መወዳእታ። ክላ ኣርሴ፣ ኣርሴ ኮላ ዶሪማ እያ፣ ጃህና። ኣርሴ ዶሪማ ዋንጫ ጥራሕ ትጽበ ዘላ። ዋንጫ ጥራሕ። ጓል ጌርካያ ትፈልጥ? እ? ጓል ጌርካ? What the fuck? ተው፣ ተው፣ ተው። ኣነ ገደድ ኮሜንት ዘንብብ። በቃ ሰሰናይ ጋይስ። ኤንድ ኣነ እኮ ከም ዝበልኩኹም እሺ፣ ላይክ ፕሊዝ ቴክ ኬር። ዝኾነ ቪድዮ ገለ መለ ኣየድልየኩም እያ። በጅ ዋላ ምስ ኣፍቃሪትኩም ትኹን ኖማ ምስ ኣፍቃሪትኩም ብዘይ ቪድዮ እውን ክሳ ክትገብሩ ትኽእሉ፣ ዓለም እውን ክትርእዩ ትኽእሉ እዮም። ስለዚ ካባይ ተምሃሩ ጥራይ ክብለኩም ዝኽእል ኮይሶም ዶ ኣነ ረሳዕዮ ዝነበርኩ ገለ ህይወት እዩ ማለት ከምኡ ክሳ ከጋጥመኒ ገለ ኢለ እውን ኣይሓሰብክዎን። ግን ያ እንተትኾይኑ ኮይኑ ኣሎ። ግን ኣብኡ ዝነበረ ሳይሞን ኣብዚ ዘሎ ሳይሞንን ሓደ ኣይኮነን። ምክንያቱ ኣነ ሕጂ ኣብዚ ሕጂ ሰዓት ብፍላይ ሓድሽ ህይወት ጀሚረ፣ ላይክ ካልእ ሳይሞን እየ፣ ተረዲእኩምኒ? መጀመርያ ቲክቶክ ክጅምር ከለኹ፣ ቲክቶክ ካብ ዝጅምር ክንደይ ገይረ ኣለኹ? ዓመት ኣይኮነ ኣለኹ፣ ያ ዓመተይ ገይረ ኣለኹ ቲክቶክ ካብ ዝጅምር፣ ዳርጋ ዓመተይ። ኣብዛ ዓመተይ ብዙሕ ነገር ገይረ እየ ጋይስ፣ ብዙሕ ነገር ኢኻ ተማሂረ፣ ተረዲኹምኒ? ኣይናት ይኮነን ኣነ ናይቲ ክስታይ እዩ። ስለዚ ጥራሕ ካባይ ተምሃሮ የብለኩም ተዳሕራይ እንድሕር ንሳ ንዓይ ከምዚ ኣነ ከም ዝሓስቦ ተኮይኑ ከምዚ ንዓይ ዳውን ንምግባር ድዩ ዋላ እንታይ እዩ ገለ እዩ ተሓሲቡ ነይሩ፣ ተረዲኹኒ? እምቦ ከዓ ብናተይ ሽም ኣካውንት ገይራ ገለ መለ እንድሕር ንሳ ፖስት ኢላ ኣለኩም ዘለኹ ብጣዕሚ እዩ ዘሕዝን። ምክንያቱ ኣነ ወዲ እየ፣ ተረዲኹምኒ ጋይስ? ንሳ ግን ጓል እያ። ኣነ እኮ ክንድዚ ውፅኢ ነይሩ እዩ ክበሃል፣ ንሳ ግን ምስ ክንድዚ ትወፅእ ነይራ እያ ክትበሃል፣ ተረዲኹምኒ ጋይስ? ስለዚ ኣነ ከምዚ ገይራትኒ እያ እሞ ከምዚ ክገብር ኣይደልን እየ፣ ከምዚ ክብድል ኣይደልን እየ ጓል፣ ብፍላይ ጓል ክብድል ኣይደልን እየ ጋይስ። ከምዚ ኣለኩም ምሾ ማዘረይሲ ካብ ብንእሽተይ ክትዕብየኒ ከላ ማለት እዩ፣ ፕሊዝ ዝወደይ ንባዓት ጓል ከይህልወካ ተጠንቀቕ እናበለት ኣዕብያትኒ። ስለዚ ከምዚ ኣለኩም ምሾ I don't know ንባዓት ጓል ብጣዕሚ እዩ ክሳይ ገብረኒ ማለት ኣነ። ምክንያቱ ገዲፉ ይገድፈካን እያ እተን ማዘር ኩሉ ሻዕ፣ ሓቂ ኢኻ። ስለዚ ጋይስ ከምዚታት ካብ ንባፃሕ ገለ መለሲ ጥራሕ ካባይ ተምሃሩ ኮይሶም ዶ?